ፕሬዚደንት ዶናልድ ትራምፕ ኢራን ንኽትጥቃዕ ዝተሓንጸጸ መደብ እኳ እንተኣጽደቐ፣ ናይ መወዳእታ ውሳነ ግን ከም ዘይበየነ ሲቢኤስ ጸብጺቡ ኣሎ። ፕሬዚደንት ኣሜሪካ ኢራን ኒኩለሳዊ መደባታ ከተቋርጾ ተስፋ ብምግባር መጥቃዕቲ ከይጅምር ከም ዝወሰነ ሓደ ላዕለዋይ ምንጪ ስለያ ንሲቢኤስ ሓቢሩ። ትራምፕ ኣብ ኢራን ዩራንየም ዝምዕብለሉ ሕቡእ ፋብሪካ ፎርዶ ንምጥቃዕ እውን ይሓስብ ምህላው ይግለጽ። ላዕለዋይ መራሒ ኢራን ኣያቶላህ ዓሊ ካሚኒ ነቲ ፕሬዚደንት ኣሜሪካ ትዕግስቱ ከም ዝጸንቀቐ ብምግላጽ ንሕቶኡ ከም ዘይቅበሎ ነጺግዎ እዩ። ትራምፕ ብዛዕባ ተሳትፎ ኣሜሪካ ኣብ መጥቃዕቲ ኢራን ኣመልኪቱ ኣብ ዝቐረበሉ ሕቶ፣ ክገብሮ ክኽእል እየ፣ ዘይክገብሮ ከኣ ይኽእል እየ ክብል ገሊጹ እዩ። ካሚኒ ተቐዲሑ ኣብ ዝተፈነወ መደርኡ ስም ትራምፕ ብምርቋሕ፣ ዝኾነ ወታደራዊ ምትእትታው ኣሜሪካ ብዙሕ ወጻኢታት ከም ዝጠልብ ብምሕባር፣ ኢራን ስዩም ኣይትብልን እያ። ሰራዊት እስራኤል ኣብ ልዕሊ ኢራን መጥቃዕቲ ብምፍጻም መደበራት ሚሳይላትን ትካላትን ኒኩለርን ወቒዑ እዩ። ኢራን ከም ግብረ መልሲ ሃይፐርሶኒክ ሚሳይላት ከም ዝተኮሰት ገሊጻ እያ። ልኡኽ ኢራን ኣብ ውድብ ሕቡራት ሃገራት ኣብ ኤክስ ኣብ ዘስፈሮ ጽሑፍ ንትራምፕ፣ ኢራን ብኣስገዳድ ናብ ዘተ ዘይትኣቱም፣ ተገዲዳ ሰላም ኣይትቕበልን፣ ብርግጽ ድማ ኣገደስቲ ኮይና ምእንቲ ክትረአ ውግእ እትናፍቕ ኣይኮነትን ክብል ገሊጹ እዩ። ዝኾነ ኢራናዊ በዓል ስልጣን ኣብ ልዳት ዋይት ሃውስ ቆይሙ ጉንብሕ ዝብል ኣይኮነን ክብል ድማ ወሲኹ ገሊጹ እዩ። ካብ ሓሶት ዝኸፍእ ነገር እንተልዩ ንላዕለዋይ መራሒ ኢራን ክቐትል ምዃኑ ከፈራርሕ ምፍታኑ ጥራይ ክብል ገሊጹ እዩ። እዚ ቃላት ኲናት ዝውርወር ዘሎ ኢራናውያን ካብ መጥቃዕቲ እስራኤል ንምድሓን ካብታ 10 ሚልዮን ህዝቢ ዝነብረላ ቴህራን ንምውጻእ ብጻዕቂ ትራፊክ ጽርግያታት ተዓጽዩሉ ኣብ ዘለሉ እዋን እዩ። ቀዳማይ ሚኒስትር እስራኤል ቤንያሚን ነታንያሁ ብረቡዕ ኣብ ዘውጽኦ ቪድዮ፣ ሓይልታት ሃገሩ መደበራት ኒኩለር ባለስቲክ ሚሳይላትን ኢራን ከስዕብ ንዝኽእል ሓደጋታት ንምውጋድ ደረጃ ብደረጃ ይግስግስ ኣሎ ክብል ገሊጹ እዩ። ሰማያት ቴህራን ንቆጻጸሮ ኣለና፣ ንስርዓት ኣያቶላህ ብዘገርም ሓይሊ ንሃርሞ ኣለና። ንመደበራት ኒኩለር ሚሳይላት ዋና ቤት ጽሕፈትን ትእምርቲ ናይቲ ስርዓት ዝኾነን ንወቕዖም ኣለና ክብል ገሊጹ እዩ። ጸሓፊ ምክልኻል ትራምፕ ፔት ሄግሴት ንሴኔት ኣብ ዝሃቦ መግለጺ፣ ፔንታጎን ትራምፕ ንትህቦ ዝኾነ ይኹን ትእዛዝ ንምፍጻም ድሉው ምዃኑ ገሊጹ እዩ። ነዚ መግለጺ ዝሃበ ሓይልታት ኣሜሪካ ኣብ ማእከላይ ምብራቕ ተወሳኺ ሓይሊ ኣብ ዝድርብሉ ዘለዉ እዋን እዩ። ጸሓፊ ክፍሊ ጉዳያት ወጻኢ ኣሜሪካ ማርኮ ሩቢዮ ምስ ሚኒስትር ጉዳያት ወጻኢ ዓባይ ብሪጣንያ ዴቪድ ላሚ ኣብ ዋሽንግተን ዲሲ ክራኸቡ ምዃኖም ጸሓፊ ጉዳያት ወጻኢ ኣሜሪካ ገሊጹ ይርከብ። ኣሜሪካ ነቲ ኣብ ዲዮጎ ጋርሲያ ወይ ቆርጶሮስ ዝርከብ ወታደራዊ መዓስከር ዓባይ ብሪጣንያ ንመጥቃዕቲ ኢራን ክትጥቀመሉ ወግዓዊ ሕቶ ከም ዘቕረበ ቢቢሲ ክርዳእ ክኢሉ እዩ። ካብዞም ዝተጠቕሱ ቦታታት ነቒላ መጥቃዕቲ ክትፍጽም እንተሓሲባ ንመሻርኽታ ዝኾነት ብሪጣንያ ክትሕብራ ምዃና ርዱእ እዩ። ሓደ ብሪጣናዊ ምንጪ ኣብ ዋሽንግተን ኩሎም ኣማራጺታት ኣብ ጠረጴዛ ከም ዝርከቡ እሙን እኳ እንተኾነ፣ ሙሉእ ስእሊ ዕላማ ኣሜሪካ ግን ንጹር ከም ዘይኮነ ገሊጹ እዩ። ኣብ ጀሩሳሌም ዝርከብ ኤምባሲ ኣሜሪካ ኣብ እስራኤል ንዝርከቡ ዜጋታት ናይ ምውጻእ ውጥን ብረቡዕ ኣውጺኡ እዩ። ክንደይ ኣሜሪካውያን ክወጹ ከም ዝደልዩን ሰራዊት ኣሜሪካ ኣብቲ መስርሕ ምውጻእ ክሕግዝ ድዩ ግን ግልጺ ኣይገበረን። ነታንያሁ ሎሚ ድሕሪ እቲ ኣብ ሆስፒታል ዝሰዓበ መጥቃዕቲ ኣብ ኤክስ ኣብ ዘስፈሮ ጽሑፍ፣ ሎሚ ንግሆ ግብረ ሽበራውያን መለኽቲ ኢራን ኣብ በርሼባ ኣብ ዝርከብ ሆስፒታል ሶሮንካ ኣብ ማእከል እታ ሃገር ኣብ ዝርከብ ሰላማዊ ህዝቢ ሚሳይላት ወንጪፎም ኣለዉ ኢሉ። ካብቶም ኣብ ቴህራን ዘለዉ መለኽቲ ሙሉእ ዋጋ ክንሓትት ኢና ክብል ድማ ተሓንዩ። ምክትል ሚኒስትሪ ጉዳያት ወጻኢ እስራኤል ብወገኑ፣ ነቲ ኢራን ኣብ ልዕሊ ሆስፒታል ሶሮካ ዘካየደቶ መጥቃዕቲ ደይመደይ ኢልካ ንገበናውን ክብል ገሊጽዎ እዩ። ሻረን ሃስከል ኣብ ኤክስ ኣብ ዘርግሖ ጽሑፍ፣ እቲ ዝተሃርመ ቦታ ወታደራዊ መዓስከር ዘይኮነስ ሆስፒታል ምዃኑ ብምግላጽ፣ እዚ ቀንዲ ማእከል ሕክምና ንመላእ ዞባ ነገቭ እስራኤል ምዃኑ ይዛረብ። ኣብ ውሽጢ እቲ ሆስፒታል ዝተዓቖበ ጉድኣት ሰባት ዘርኢ ዝመስል ቪድዮ እውን ኣካፊሉ ኣሎ። ዓለም ክትዛረብ ኣለዋ ድማ ክብል ገሊጹ። ፕሬዚደንት እስራኤል ኢሳቅ ሄርዞግ ብዛዕባ እቲ ብመጥቃዕቲ ኢራን ዝተሃስየ ሆስፒታል ቤርሸባ ኣመልኪቱ ኣብ ዝተዛረቦም፣ ኣብ ጽዑቕ ክንክን ዝርከብ ህጻናት፣ ኣዴታት ኣብ ጎኒ ዓራተን ኣብ መንጎ ዓራት ዝጓየ ሓኪም፣ ኣብ መዕቆቢ ኣረጋውያን ዝናብዩ ሽማግለታት፣ እዚኦም ገለ ካብቶም ሎሚ ንግሆ ዒላማታት መጥቃዕቲ ሚሳይል ኢራን ዝኾኑ እስራኤላውያን ሰላማውያን ሰባት እዮም ክብል ገሊጹ ይርከብ። ቀጺሉ፣ ኣብ ከምዚኦም ዝኣመሰሉ እዋናት ነቲ ብሓቂ ኣብ ሓደጋ ዘሎን ክንከላኸለሎም ዘለና ክብርታትን ንዘክር ክብል ተማሕጺኑ። ወታደራዊ ሓይሊ እስራኤል ኣብ ኣራክ ኣብ ዝርከብ ኒኩለሳዊ መማዕበሊ መጥቃዕቲ ከም ዝፈጽም ብምግላጽ ዘይንጡፍ ምዃኑ ኣረጋጊጹ እዩ። ሓይልታት ምክልኻል እስራኤል እቲ መማዕበሊ ልዑል ውጽኢት ዝህብ ፕሉቶኒየም ንምፍራይ ዝተዳለወን ንኒኩለሳዊ ኣጽዋር ንምስራሕ ዝውዕል ንጥረ ነገር ምዃኑ ይገልጽ። እቲ መጥቃዕቲ ነቲ ፕሉቶኒየም ንምፍራይ ዝተሓስበ ባእታ ዒላማ ዝገበረ ኮይኑ፣ እቲ መማዕበሊ ናብ ንቡር ከይምለስን ንምፍራዩ ኒኩለሳዊ ኣጽዋር ከይውዕልን ከም ዝተገበረ ይሕብር። እተን ጀት ንብዙሓት ወታደራዊ ቦታታት ከም ንጥረ ነገራት፣ ክፍልታት ባሊስቲክ ሚሳይላት ዝሰርሑ ፋብሪካታት፣ ከምኡውን ስርዓት ምክልኻል ኣየርን ሚሳይላትን ኢራን ዝስራሓሉ ቦታታት ዒላማ ከም ዝገበረ ይገልጽ። ቀዳማይ ሚኒስትር ዓባይ ብሪጣንያ ሰር ኬር ስታርመር፣ ዶናልድ ትራምፕ ኣብ ልዕሊ ኢራን ክወስዶ ካብ ዝኽእል ወታደራዊ ስጉምቲ ክቑጠብ ተማሕጺኑ ይርከብ። እቲ ቀዳማይ ሚኒስትር ከምዚ ዓይነት ኢድ ኣእታውነት ኣሜሪካ ነቲ ግጭት ዝኸፍእ ከየጋድዶ ስግኣቱ ብምግላጽ፣ ኩሎም ወገናት ዲፕሎማስያዊ ፍታሕ ከናድዩ ተላብዩ ይርከብ። ቅድሚ ሕጂ ምስ ኣሜሪካ ተጀሚሩ ዝነበረ ተደጋጋሚ ፈተነታት ልዝብ ብምዝኽኻር፣ ሕጂ እውን ነዚ ጉዳይ ንምፍታሕ ዝሕግዝ መንገዲ ንሱ ጥራይ ክብል ገሊጹ ይርከብ። ንምሕጽንታ ዓባይ ብሪጣንያ ናብ ዋሽንግተን ዘቕረበ ሚኒስትሪ ጉዳያት ወጻኢ እታ ሃገር ዴቪድ ላሚ፣ ሎሚ ምሸት ምስ ኣሜሪካዊ መዘንኡ ማርኮ ሩቢዮ ክራኸብን ኣብቲ ዛዕባ ክዘራረቡን ትጽቢት ይግበር። እዚ ዝኸውን ዘሎ፣ ፕሬዚደንት ዶናልድ ትራምፕ ኢራን ንኽትጥቃዕ ንዝተሓንጸጸ መደብ ምጽዳቑ ስዒቡ እዩ። እንተኾነ፣ ዛጊት መጥቃዕቲ ንምፍጻም ኣይወሰነን። ቻንስለር ጀርመን ፍሬድሪክ መርዝ ምስ ቀዳማይ ሚኒስትር እስራኤል ቤንያሚን ኔታንያሁ ናይ ቴሌፎን ጻውዒት ከም ዝገበረን፣ መርዝ ኣብ እስራኤል ኣንጻር ኢራን እትገብሮ ዘላ ጎስጓስ ምዕሩይነት ክህሉ ከም ዝጽውዕን ምንጪ መንግስቲ ጀርመን ንሮይተርስ ሓቢሩ ይርከብ። ዝኸበርኩም ተኸታተልቲ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ብምጽናሕኩም ብልቢ ነመስግን። በብዘለኹሞ ሰላም ተመነና።